سلمتي قدم صحافي ممرور كلام مريم أغرابي أغريد فسا قدم يغفر قدم تقرأ كونكا كالاي برك تمرتي نغت مهار لاب مغالة عدوا ويعدقرات يو زخير زنبرة زخونت تخون سلطان موسى دما نبادي سابا حرر جمع حواسا غندر أسمرا دبر برهاني خير نيرو من قد أدي سابا بدسي وي بغندر أبيلكا تخيد أبا أسمرا من دفرا عدوا أخصو من شرر زخورو تمهارو بدسي وي بغندر غيركا أو أدي سابا نمبسح ثلاثة معالتني أوتوبوس كوزو يوز حتى زنبرة واقع مسافرقن حدا عينتن في اللي زي نبروني من قد دسيت مرتو المغنيات وانا ختمات قراي ريخا سباحتو أبقى حتى نبرهاتات زلو قد قدا قزاو تدسي بناي أياليو مسفنن درفتات دنس انفداري بدانقلان فنوت السلامنا بالكاد مخدمة سبق مقبر رخيبكا مبرهات مسافات كم سراوي زوفرانا زو كتب باريلكا دكاس إن كان محداري يذكرني حدا أبصاريان كتو أو جبال زاتو تنجوات ساكيمو زاتو سباي أب قعزو زنبرو دنكاسة تكيت كري إلو نبجبو مساتوا حزو أيو كابون برو نتيرو تلاعيلو عزف زب زبالة لما نأسينا تسبق مسحوا إيو كوينو ناوعيلو كمستات ماليا زيبولو نسحوالون الجرارة سلون هيوت نيرنا هاد شو وزوخنا ناقل فريندس ناقروب باسي محورات بهالعادي ሃይማኖት አበው መጤ ዝበሃሉ ሃይማኖታትን ክለባት ተዋስኦ ማሕበራት ዓድና ንፍለጥ በአብሮውን ጉዳይ ትምህርቲ ኩሉ ሓሊፍና እንዳተጋገናን እናወርዘናን ናብ ምረቓ በጻሕና ኣብ ምንደባ ትግራይ ቀዳማይ ምርጫ እዩ ነይሩ ዕጫ ግን ወለጋ በፂሑኒ ኣይፈልጦ ነይረ እሞ ኣይከይድን ኢለ ደቂ ትግራይ ዝተመረቕና ልዕሊ 60 ኢና ነርና ኣብቲ ዓመት ናብ ትግራይ ክምደቡ ዝድለዩ መምህራን ድማ 32 ጥራይ እዮም ዝነበሩ ኤርትራውያንን ኣብ ኤርትራ ትግራይ ወጻኢ ክምደቡ ኣይደልን ነይሮም በላይ ኣብዝሑ ናብ ትግራይ ዝልውጠኒስ ኢና ብድሕሪኡ ከም ቆልዓ በኸየ ሓደ ካብ ጎንደር ናብ ወለጋ ዝቕይረኒ ተረኺቡ ክልተ ቅርሺ ከፊለዮ ናብ ጎንደር ከይደ ኣብኡ እውን ናይ ኣውራጃ ዕጫ ኣውፂና ጋይንት ዝበሃል ብመቕለምበር መኪና ዘይኣትዋ ኣውራጃ በፂሑኒ ወዲ ተዓዲ ተረኺቡ ናብ ዕጫ ዝወፀሉ ኣውራጃ ሰሜን ቀይሩኒ ሽዑ ጸለምቲ ኣብ ትሕቲ ኣውራጃ ሰሜን እትርከብ ወረዳ እያ ነይራ ዋና ከተማ ኣደርቃይ ኮይኑ ካልእ እውን ዓዲ ሰላም ከተማ ክፋል ነይርዎ ጸለምቲ ካብ ትግራይ ተፈልዩ ናብ በገመድር ሰሜን ዝበሃል ጠቅላይ ግዛት ዝኣተወ ብ1934 ዓ.ም ጣልያን ተሳዒሩ ምስ ወፀ እዩ ቅድሚኡ ኣብ ግዜ ውግእ ኣንጻር ጣልያን ክሳብ ለማልቦ እንዳኸዱ ጀጋኑ ትግራይ ምስ ኣሕዋቶም ዝዋግኡ ምንባሩ ግን ይፍለጥ ገብረሄቴ ወዲ ሓይዞ ባይርየ ምስም አንበሳ ሓሻኽሩ ነብርየ ይመጽእ ኣሎ ለማልሞ ገይርየ ዝብል ደርፊ ዝተደረፈሎም ጀጋኑ ትግራይ እምባታትናን ዓድናን እዩ ኢሎም ኣብኡ ይዋግኡ ስለ ዝነበሩ እዩ ዓዲ ሰላም ካብተን ናብ ሰማይ ኣዝየን ዝቐረባ ናቕጣት ሓንቲ እያ ምሸት ዋሕዋሕታ ብርሃን መብራህቲ ኤሌክትሪክ መንደፈራ ኣኽሱምን ሽረን ትረአየላ ኢኻ ይብልዋ ተወትር ግን ኣይሓድርኩላን እምበር ሓደ ግዜ ደይበር እያ እየ ሽዑ ሓረግ ትውልዶም ካብ ዓበይቲ ተወለድቲ ትግራይ ዝቑፀሩ ብዙሓት ደቀባት ኣብኡ ነይሮም ዝበዝሑ ካብ ተንቤን ኣኽሱም ሽረ ኢና ዝብሉ ተወላዶ እዮም ብስራሕ ተመዲበ ዝኸድ ኩሉ ናብ ማይ ፀብሪ እዩ ነይሩ ካብኡ ንላዕሊ ናብ ዓደይን ወለደይን ክቐርበኒ ዝኽእል ዓዲ ስለ ዘይነበረ ሕጉስ እየ ነይረ ኩሉ ሰብ ትግርኛ እዩ ዝዛረብ ነይሩ እሞ ኣብ ባህለይን ኣብ ብቐሊሉ ዝረዳዶ ህዝቢ መንጎ ምዃነይ ምስቲ ዝነበረኒ እስነት ልበይ ኣውዲቐ ኣብ ቀጻሊ ካልኣይ ክፋል ሕዘልኩም ክመጽእ እየ ድሓንኩኒ